ደሓን ዶ ጸኒሕኩም ክቡራት ተኸታተልትና? ሕዚ ሒዝናልኩም ቀሪብና ዘለና ምስ መሳርሕተይ ብርሃነ ሃይለማርያም እንካን ሃባን ክነቕርበልኩም ኢና። እሺ እምበኣር ክንቅጽል። ምስ ዝተወሰነ ሕቶ እኒሆ ዶ ደኣ ክሓስብ? እሺ። እስቲ ብስንኪ ደመኛ ጸላኢ ንኣስታት 8 ወርሒ ተፈሊና ዝጸንሐ ሕብረተሰብና እንታይ ትብልዮ? እወ፣ ብሰንኪ ደመኛ ጸላኢ ብዙሕ ተፋላሊና። ሕዝስ ወጋሕጋሕ ኢሉ ጸልማት ተቐንጢጡ በሪቓ ጸሓይና። ጋሻ ውሕጅ ዛርዩ ሳላ ዓርሞሸሽ ጅግና ሰራዊትና። ኣብዛ ውቅብቲ ከተማ ሓሳብና ክንገልጽ ዳግም ተራኺብና። እንኳዕ ደስ በለኩም፣ እንኳዕ ደስ በለና። እቶም ኣብ መንጋጋ ጸላኢ ኮይኖም ደጀን ቃልሲ ዝነበሩ ግዱሳት ወገናት እስቲ ገለ በላለይ። ቃልስና ክዕወት ሎሚ ክንራኸብ ብርሃን ዝሃረፍኩም ፍጹም ኣይጠፍእን ክስነድ እዩ ዘይሃስስ ታሪኽኩም። ሰብ ጽቡቕ ስራሕ ኣብዛ ታሪኽ እዚኣ ኢድኩም ዝሓወስኩም እታ ትሃርፍዋ ውድብ ደልዲላ ረጊጻ እንኳዕ ደስ በለኩም፣ እንኳዕ ደስ በለና። ዕልልታ ብዕልልታ። ማማ ትብለጽ ካብ ዘለዎ። እንታይ በላ ማማ ትብለጽ? ኣንታ ሎምስ ወጊሑልና እዩ። ንምንታይ እዮም እዞም መናእሰይ ክንቃለስ ኢና ዝብሉ ዘለዉ? ኣይ ማማ ትብለጽ፣ ምውጋሕስ ወጊሑ ተንፈስ እኳ ኢልና ድላይና ተዛሪብና። ግን ንሕና ኣይነራጥጥን ብኹለ መዳይ ክንዳሎ ኢና። መዓዝ ተገዲፉ ይፍክር እኮ ኣሎ ናተይ እናበለ መገዛ መሬትና። ዓሌት እናቆጸረ ትግራዎት ብምዃኖም ይጭፍጨፉ ኣለዉ ንጹሃን ኣሕዋትና። ስለዚ እዛ መቑሕ እዚኣ ክትፍታሕ እንተኾይና ትግራይ መን ኣለዋ ንኣና እያ ኣሚና። ሞራል እስኪ። ኣይተኻኣላን። ነቶም ሃርበኛታት ጀጋኑ ሰራዊት እስቲ ገለ በላለይ። ታሪኽ ደጊምኩሞ ታሪኽ ኣያታትኩም። ደቂ መን ዲኹም? ካብ ማህፀን ወየንቲ እንዲኹም ትፈሪኹም። ዓለም ተገሪሙ ፈኪሩ ዝመፀ ደኳዕ ኣቢልኩሞ ብውሕሉል ስራሕኩም። ኣሰይ ተዓዲልና እንኳዕ ናትከና ኮንኩም እስኪ በልዎም። እሞ ንሕና መናእሰይ ክሕዚ እንታይ እዩ እጃምና? ጥንኩር ሰራዊት ንህነፅ፣ ሕዚ ኣይነራጥጥ፣ ነጠንክር ድፋዕና። ዳግም ከይንነብዕ መሊእና ክንቀብሮ ደመኛ ጸላኢና። ንኽተት ንበገስ ዘብዒ ንኹነላ ነድሕና ዓድና። ካሊእ ኣማራጺ የለን ተዘይተቓሊስና። ሞራል። ኣንቱም ሰባት እንዳ ፍሉይ ሓይሊ፣ እንዳ ምልሻ ዝጥቅሙ ዝነበሩ እንታይ ይበሃሉ? ዋይ፣ ሓሳውን ስንቅን ንሓዳር ይፈኹሱ። ድሮ እኮ ሓፊሮም ጠላማት ባንዳታት ወዲኦም ዝነኽሱ። ዘይወግሕ ዶ መሰሎም? ውድብና እኮ መጺኣ ሰባን ዘይሰባን ብደንበ ኣጽኒዓ። ፈልዓውዓው እንተብሉዋ እግሪ ተኺላ ጸኒዓ ባላኣ እስኪ በሎም። ወይ ጉድ! ኣንታ ዘይተባህለ እኮ የለን። መኣዝ ኢኹም ትትኩሱ መውቀጫ ክንወስድ ኢለን ገሊአን። ነዚኣን እባ እንታይ ትብልዋ? ዋይ! ኣታ ዘይበሃል የለን። እቲ ዝዘንብ ሓዊ መሬት ረመጽ ዝገበረ ድዩ ዘንጊዕወን? እንድዒ ንስኹም ትብልወን። ከም ኣነ ግን እዚአን ዓሻሹ እየን ይንቀለን። ኣይርደአንን ድዩ እቲ ዘምጽኦ ጣጣ? ንሰን ክውሕልላ ቀመመን ክወቕጣ። ኣይርደአንን ድዩ እቲ ዘምጽኦ ጣጣ? ብገርሀን እንተኾይነን ልቦና ይሃበን፣ ኮነ ኢለን እንተኾይነን ናይ ኢደን ይሃበን ኢለየን ኣለኹ። ግርም። እሞ ነዚአን ከምኡ ካብ በልክንስ መን እየን ከይገዳ ትብሉ ምስቶም ጸላኢ እንትኸይድ ዝሕንዝሕ ዞኽያ? ዋይ ዋይ ኣይሳነፋን። ኣቦይነይን በቦይኖም ጸሎቶም ድዩ ዝበለ መሳሊ። ገሊኡ ፍትሒ ጸሚእዎ ውድበይ እናበለ እንቃዕሪሩ ይጽሊ። ሎሚ ኢና ርኢና ምሕዝነት እንትፍጠር ምስ ወራሪ ዓድኻ፣ ምስ ቀታሊ ኣቦኻ፣ ምስ ቀታሊ ሓውካ፣ ምስ ደፋሪ ሓፍትኻ፣ ምስ ደፋሪ ኣዴኻ፣ ብሓፈሻ ምስ ጸላኢኻ። ከመይ ረሲዐንኦ? እቲ እኳ ግፍዖም ሓሊፍዎ፣ ንሰብ ሰብ ዘይበሉ ብኻራ እንትሓርድዎ፣ ሃፍትና ንብረትናን በብኢዶም እንትገፍዎ፣ መሬት ብገፍሓ ዕንቁ እንትኸውን ዶ ትዝክርዎ? ሽዑ መበኸያ እሞ ብኽያተን ግን ብኽያት ሕራነ። ወሲነን መወፃ እምበር ነዙይ ሕነ ክፈድያ። ወሲነን መወፃ እምበር ነዙይ ከጥፍኣ ክፈድያ ሕነ። እምበር ናይዚአን ምኻድን ምስዓርን ተብክየን ገሪሙና ኣነ። ኣቱም ሰባት ኣብዛ ፈታኒት እዋን ገበን እናሰርሑ ነይሮም። ውድብና ሰኒፋ ምስ ኣተወት ዝሃደሙ ኸ እንታይ ይበሃሉ? ዋይ ዋይ ዘይፈለጡ ናበይ እሞ ከምልጡ? ኣንዊሕካያ ዝኣሰርካያ ኩርኩር ዝተፈትሐት ይመስላ ድዩ ዝተባሃለ? ዘይተረድኦም እምበር እሱራት እዮም ሕሊንኦም። ወዮ ብኣካሎም ጽባሕ ኣይቐርዮም። ዘይሮም ዘይሮም ሕማቕ ዝሰርሐ ናይ ኢዱ ክቐርዮ ዘበት እዩ ሕልሞም በሎ። ኣበይ ዘላ ውድብ እያ ቀደም ዝጠፍአት እናበሉ ዝነበሩ ደቂ ዓዲ እንታይ እዮም ኣሚኖም? እንድዒ ዝኣመንዎ እንታይ ፈሊጠሎም? ብዙሓት ግን ነይሮም ውድብ ናብ ቦታኣ ክትምለስ ዘይመሰሎም። ናይ ሕሊና ምሩኻት ሞይታ እንትብልዋ ዳግም ተወሊዳታ ንገርዎም። እንታይ ጸልመተ ዘይወግሕ ምዃኑ ኣጸቢቕኩም ንገርዎም በሎ። እቲ ጅግና ሰራዊትና ምእንታና ምስ ጸላኢ እናተጋፈጠ ኣብ ስርቂ ዝነበሩ ወገናት እንታይ ይብሎም ቤዛ? ዘይበልዕ እስያ የለን እሞ ዘይጸግብ በኣሰ። ክንዲ ደጀን ምዃን ትዕሸል መንእሰይ ንፍትሒ እናተቓለሰ። ዝኾነ ኮይኑ ግን መን ከይለቆም? ዓዲ ሕጊ እዩ፣ ከመይ ኢሉ ክቐርዮም ኩሎም ነናይ ኢዶም። ኣቱም ሰባት ዘይሓፍሩ፣ ባዕልና ኢና ወፂና ኢሎም ወዮም ጸላእትና ዝጀሃሩ፣ ነዚኦም ከ እንታይ ይብሎም? ዓዲ ይመስክር ባዕሎም እንተኾይኖም። እረ ቦቲ ቦቲ ብጅግና ሰራዊትና ጽፍዒት ምስ በዝሖም ኣብ ተግባር ዘየለ ጃህሪ እዩ ኣመሎም። ሕዚ እውን እቲ ናተይ ዝብልዎ ናትና ምዃኑ ክፈልጦ ጸቢቖም ክንብገስ ኢና፣ ሓመዶም እንተይነገፉ መሊእና ክንቀብሮም። እሺ፣ ኣቱም ሰባት ኣብዚ ሕዚ እዋን ኣብ ቁማር ኣብ ስኽራን ዝውዕሉ እስቲ ምኽሪ ለግስሎም እንትን ቤተ። ኣሕዋተይ፣ ዘለናዮ ግዜ ግዜ ስኽራን ኣይኮነን ግዜ ቁማር። ሸለለይ ንበል ካብ ሕሉፍ ንምሃር። ብህይወትና ቁማር ዝጻወት እናሃለወ ደመኛ ጸላኢና። ንሕና ኣይንዓሹ ካብ ሎሚ ቃል ንእቶ ንሕሎ ዓድና። የቐንየለይ። የቐንየልና። የቐንየልና። እንኳን ኣብ ዘቕረብናኩም ብርሃን ሃይለ ማርያም ምስ ተኽለወይኒ ገረመድህን ምድላዋትና ቀጸልቲ እዮም። የቐንየልና።